ስመይ አቤል ይበሃል ንቡር ስድራይን ሰላማዊ ህይወትን ዝነበረኒ ኣብ ስርሐይ ንፎቅ ንሰበይተይ ድማ ልዕሊ ነፍሰይ ዘፍቅር ሰብ ነበርኩ ክሳብታ ሰራሕተኛ ናብ ገዛና ትመጽእ ኣነ ምንም ክትንክፎ ዘይክእል ድልዱል ዓንዲ ሕቆ ዘለዎ ሰብ ዝመስለኒ ነይረ ሕዚ ግን እቲ ትማሊ ዝነበረ ኣቤል የለን ኣብ ውሽጠይ መንነት ዘይብሉ ንባዕሉ ዝጸልእን ኣብ መንጎ ክልተ ዓለማት ተቐርቂሩ ዝናወፅን ጓና ሰብ ኮይነ ኣለኹ ብደገ ክትሪእዩ ከለኹም ሙሉእ ጥዕና ዘለዎ ዝተምሃረ ብስለት ዘለዎ ወዲ ይመስለኩም ትኾኑ ውሽጠይ ግን ከምቲ ብውሽጡ ብነቐዝ ዝተበልዐ ዕንፀይቲ እየ ብደገ ይጽቡቕ ይረአ እምበር ብውሽጠይ ግን ዝፈራረሰ እየ ነይረ ንደቀይ ንሰበይተይን ዘይገብሮ ነገር ኣይነበረንን ነበር ፈቃርን ሓላይን እየ ነይረ ኣብ ስነ ምግባረይ እውን ክብርታት ንኽብረይን ንኽብሪ ቤተሰበይን ዘይደራደር ጽኑዕ መትከል ዝነበረኒ ሰብ እየ ሰባት ንዝውነ ፍቕርን ኣቓልቦን ቀልጢፈ ብስምዒት ዝንክፍ ዓይነት ባህሪ ኣለኒ ሕዚ ግን ጽኑዕ ዝነበረ መንነት ተሸርሺሩ ኣብ ገዛይ እናነበርኩ ሰበይተይ ኣብ ጥቓይ እናሃለወት ልበይ ግን ናብ ካልእ ክትከይድ ከላ ክሪኣ ከለኹ ዝስምዐኒ ስቓይ ቀሊል ኣይኮነ እቲ ዝገርም ድማ ዝኹሉ እናኾነ ንምንታይ ደው ኢለ ይሪኦ ከም ዘለኹ ክርድአኒ ይከኣል ሓደ ዓብዪ ፀገም ከም ዘለኒ ይስማዓኒ ግን እቲ ፀገም ምስቲ ወሲብ ዝበሃል ነገር ጥራሕ ዝተኣሳሰር ድዩ ወይስ ምስ ስነ ኣእምሮዊ ተፅዕኖ ክገልጾ ዘይክእል ጭንቀት ተለሓዋዊስኒ ኣሎ ናብ ሰበይተይ ክቐርብ ከለኹ ዝስምዐኒ ናይ ጽልእ ስምዒትን ናብታ ሰራሕተኛ ገዛ ክኸድ ከለኹ ዝስምዓኒ ናይ ስቓይ ስምዒትን ክርድአኒ ይከኣል ንመንነተይ ተለዊጠ ባዕለይ ንባዕለይ ክንእሶ ከለኹ ዝስምዓኒ ሕርቃን መወዳእታ ይብሉ ናይ ህይወት ጉዕዘይ ኣብ መጀመርቱ ፍሉይ ነይሩ ወለደይ ወትሩ ከም ዝነግሩኒ ኣነ ክውለድ ከለኹ ኢድ ምስ ኣፍ ዝተኣሳሰረሉ ድኽነት ኣብ ገዛና ዝነገሰሉ እዋን ነይሩ ዝብላዕን ዝስተን ብፀገም ዝርከበሉ ተስፋ ዝቑረፀሉ ግዜ ነይሩ ግና ኣነ ምስ ተወለድኩ ኩሉ ነገር ብድንገት ተቐይሮ ወለደይ ንዓይን ምዕባይሎም ላዕልን ታሕትን ክብሉ ከለዉ ዕድል ብድሕሪቶም ኳሕኩሕት ዝነበረና ድኽነት ብበረኸት ተተክዐ ህይወትና ድማ ካብ መዓልቲ ናብ መዓልቲ ክልወጥ ጀመረ በዚ ምኽንያት ድማ ኣብቲ ስድራ ከም ናይ በረኸት ወዲ እየ ዝረአ ነይረ እዚ ኣተዓባብያ እዚ ኣብ ውሽጠይ ክልተ ዓብዪ ጽልዋታት ሕዲር እዩ እቲ ሓደ ዓብዪ ተስፋ እዩ ኩሉ ሰብ ከም ፍሉይን ዕድለኛን ስለ ዝርአየኒ ኣነ እውን ንነብሰይ ፍሉይ ስነ ምግባር ዘለዎ ሰብ ገይረ እየ ዝርአ ነይረ እቲ ካልኣይ ድማ ናይ ሕልና ሓላፍነት እዩ ንወለደይ ኮነ ንቤተሰበይ ንሰበይተይ ፍሽለት ከየርእዮም ስመይ ከይጠፍእ ዓብዪ ጥንቃቐ እናገበርኩ እየ ዓብዪ እዚ ዝገርም ግን እቲ ዕድለኛ ተባሂሉ ዝዓበየ ኣቤል ሎሚ ኣብ ገዛውቱ ብሰበይቱ ዘይኮነስ ብሰራሕተኛ ገጹ ተማሪኹ ክርኢ ከለኹ ዘለዎ ናይ ሕልና ወጥሪ ዝበኣሰ እዩ ነይሩ ኣነ ድየ እቲ ናይ በረኸት ወዲ ወይስ እቲ ብሕሱር ተግባር ዝወደቐ ሰብ ዝብል ሕቶ ንለይተይ ሰላም ከልኢኒ ኣሎ ካብቲ ድኽነት ዝሃደሙ ወለደይ ዘውረስኒ ክብሪ ሎሚ በዛ ኣብ ገዛይ ዘላ ጓል ክረክስ ከሎ ቃንዝኡ መወዳእታ ይብሉ ወለደይ ኣነ ምስ ተወለድኩ ኩነታቶም ክመሓይሽ ስለ ዝጀመረ ብዙሓት ከም ዕድለኛ ህፃን ይርኡኒ ነይሮም ግን እቲ ዕድል ጥራሕ ኣይነበረን ንዓይ ዝቐረፀኒ ካብ ንእስነተይ ጀሚረ ካብ ሰብ እጃም ምጽባይ ዘይኮነስ ባዕለይ ሰሪሐ ክልወጥ ዘለኒ ሓያል መንፈስ እዩ ወለደይ ንዓይ ንምዕባይ ላዕልን ታሕትን ክብሉ ከለዉ ኣነ እውን ኢደ ጣሚረ ተቐመጥኩ ስራሕ ከይመረፅኩ ድኻም ከይበልኩ ካብ ንእስነተይ ጀሚረ ክቃለስ ዓብዪ ወለደይ ኣለውኒ ኢለ ኣብ ድቃስ ወይ ብትሕኺተይ ተሓባእኹን ብኣንጻሩ እቲ ወለደይ ዘርእዩኒ ተወፋይነት ንዓይ እውን ንጹርን ጻዕራምን ክኸውን ዓብዪ ትምህርቲ እዩ ኮይነኒ እዚ ጻዕሪ ዘምፅኦ ባህርያት ድማ ሓደ ርእሰ ተኣማንነት እዩ ባዕለይ ሰሪሐ ስለ ዝዓበኹ ኣብ ዝኾነ ዓውዲ ስራሕ ናይ ምዕዋት ዓቕሚ ከም ዘለኒ ይኣምን ነበርኩ እቲ ካልኣይ ድማ ስራሕ ዘይምንዓቕ እዩ ዝኾነ ይኹን ስራሕ ክሳብ ዘኽብረካ ብኽብሪ ክሰርሖ ከም ዘለካ ካብ ንእስነተይ ተማሂረ እዩ እቲ ሳልሳይ ድማ ትግሃት እዩ ዕረፍቲ ዘይፈልጥ ወትሩ ንፅባሕ ዝሓልም ወዲ እየ ነይረ እዚ ሕዚ ዘሕመመኒ ነገር ድማ እዩ እቲ ከምዚ ዝበለ ጽኑዕን ጻዕራምን ንነብሱ ብስራሕን ዝሃነፀን ወዲ ሎሚ ብሓንቲ ሰራሕተኛ ገዛ ልቡ ተሰሪዑ
ስርሑን ትግሃትን ተሸርሽሩ ኣብ ዘይተደለየ ስምዒታዊ ውጥረት ተሸሊሙ ክሪኦ ከሎ ንባዕለይ ይገርመኒ እቲ ትማሊ ስራሕ ከይመረፀ ዝቃለስ ዝነበረ ኣቤል ሎሚ ኣብ ገዛውቱ ንዝፍጠር ዘሎ ናይ ስነ ልቦና ወጥሪ ክቆፃፀሮ ይከኣለን ኣነ ዛዕራም ጥራሕ ኣይነበርኩን ንሰባት ዘለኒ ፍቕርን ኣኽብሮትን እውን ፍሉይ እዩ ነይሩ ካብ ንእስነተይ ጀሚረ ምስ መምሃርተይ ዝነበረኒ ርክብ ኣዝዩ ስጡምን ብሕውነት ዝተመልአን እዩ ንመሓዙተይ ከም ገዛ ርእሰይ ገይረ እየ ዝሪኦም ነይረ ካብ ኩሉ ነገር ተሓጋጋዚ ንፀገሞም ዝካፈል ንሓጎሶም ድማ ቀዲመ ዝሕጎስ ፈቃር ሰብ እየ ነይረ እዚ ፈቃር ዝብል ባህርየ ምስ ኩሉ ሰብ ብቐሊሉ ክላመድን ክሳንን ገይሩን እዩ ብፍላይ ምስ መምሃራተይ ዝነበረኒ ናይ ዓመት እዋናት ንጹህን ሕውነት ናይ ሓባር ሕልሚ ዝተነበረሉ ነበረ ንሓደ መሓዛይ ዝተሰምዖ ቃንዛ ንዓውን ይስምዓኒ ነይሩ እዚ ልስሉስ ልቢ እዚ ድማ ካብ ስድራይ ሓሊፉ ምስ መምሃርተይ እውን እሙን ተባሂለ ክፅዋዕ ገይሩኒ እዩ እዚ ባህርየ ኣብዚ ሕዚ ዘለኽዎ ኩነታት ዘምፅኦ ፅልዋ ድማ ንሰባት ቀልጢፈ ዝኣምንን ዝቐርብን ስለ ዝኾንኩ እዛ ኣብ ገዛና ዘላ ሰራሕተኛ እውን መጀመርታ ከም ሓንቲ ሃፍተይ ወይ ከም ሓንቲ ክፋል ስድራይ ገይረ ክሪኣ ምጅማረ እዩ ነይሩ እቲ ካልኣይ ድማ እቲ ምስ ኩሉ ሰብ ብፍቕሪ ዝነበረ ኣቤል ሎሚ ምስ ሰበይቱ ዘለዎ ርክብ ክዝሕልን ክፀላእን ከሎ ስምዖ ናይ ሕልና ወቐሳ ኣዝዩ ከቢድ እዩ ነይሩ እቲ መምሃርተይን ፈቃርን እሙንን ዝነበርኩ ወዲ ሎሚ ብሳላ ሚስጥራዊ ሽርሒ ልቡ ተሰሪቑ ናይ ቀደም ንጽህንኡ ዝጠፍእ ይመስሎ ሰባት ኣቤል እኮ ፍልይ ዝበለ ፍቕሪ ዘለዎ ርህሩህ እዩ እናበሉዩ ክምኩሕለይ ከለዉ ኣነ ግን ኣብ ውሽጠይ ዘሎ ሓዊ እናቃፀለኒ ንመን እዩ ዝፍቅር ዘለኹ እናበልኩ ብሕተይ ውሓጥ እየ ዘለኹ ወለደይ እቲ ኣነ ንስራሕ ዘለኒ ተወፋይነትን ፃዕርን ምስ ረኣዩ ኢሎም ኣጣሚሮም ይተዓዘቡን ባዕሉ ይቃለስ ኣለዉ ኢሎም ጥራሕ ኣይገደፉንን ብኣንጻሩ እቲ ኣነ ዝጀመርክዎ ስራሕ ዝለዓለ ዓቕሞምን ክድግፉን ጀሚራ እቲ ንሳቶም ዝሃቡን ሞራላውን ንዋታውን ደገፍ ንዓይ ብባዕለይ ክደላደልን ናይ ገዛእ ርእሰይ ቁጠባ ዓቕሚ ክህልወንን ዓብዪ ባይታ እዩ ኮይኑኒ በዚ ምክንያት ድማ ኣብቲ ዕድመ ንእስነተይ ከይተረፈ ንመንነተይ ዝገልጽ ጽቡቕ ስራሕን ዝተደላደለ ህይወትን ክህልወኒ ክኢል እዩ ወለደይ ዓሳ ዘይኮነ ህይወት ምስ ዓሳ ከመይ ገይረ ከም ዝሕዝዮም ኣምሂሮምኒ እዚ ድማ ኣብ ማሕበራዊ ህይወተይ ርእሰ ተኣማንነት ከም ዝህልወኒ ኣብ ቅድሚ ሰበይተይን መሓዝተይን ድማ ከም ሓደ ሓላፍነት ዝስምዖ ብቑዕ ሰብ ኮይነ ክቐርብ ኣኽኢልኒ እዩ ነይሩ ወለደይ ደኺሞም ዘውረስኒ ክብሪ ኣነ ባዕለይ ፅዒረ ዝሃነፅክዎ መንነት ሎሚ ብሰንኪ ዛብ ገዛ ዘላ ሰራሕተኛ ክፈርስ ክሪኦ ከለኹ ዝስማዓኒ ውርደት ከቢድ እዩ ነይሩ ንኹሉ እቲ ዝተገበረለይ ደገፍን ዝሃነፅዎ ስምን በዚ ርኩስ ተግባር ክድውኖ ድየ ከጥፍኦ ድየ ዝብል ሕቶ ወጥሪ ይፈጥረለይ ኣሎ እቲ ወለዱ ዝደገፍዎ ብባዕሉ ዝተደላደለ ኩሉ ሰብ ብኣወንታ ዝጥምተ ኣቤል ሎሚ ብውሽጡ ምስ ባዕሉ እናተናኸሰ እዚ ኩሉ ፀጋ እናሃለወኒ ንምንታይ ኣብ ዝመፈንጠራ ወደቕኩ እናበለ ይቃልዕ ኣሎ ከምቲ ዝበልክኹም ብደገፍን ብወለደይን ናተይን ፃዕርን ስርሐይ እናተደላደለ ምስ ከደ ዕድሜ እውን ኣብ ከባቢ 27 ዓመት ምስ መልአ ናብቲ ናይ ገዛእ ርእሰይ ሓዳር ክምስርት እቲ ሓዚ መስሪተዮ ዘለኹ ሓዳር ንኸምስርት ወሰንኩ ኣብቲ እዋን እቲ ኣብቲ ናይተይ ትካል ፀሓፊት ኮይና ትሰርሕ ምስ ዝነበረት ጓል ኣዝዩ ጽቡቕ ስጡን ዝኾነ ርክብ ነበረና እሞ ብስራሕ ተፋሊጥና ብባህሪ ተላሚድና ቀስ ብቐስ ድማ ናብቲ ናይ ስራሕ ርክብና ካብቲ ናይ ስራሕ ርክብ ናብ ጥቡቕ ፍቕሪ ተቐየረ ንሳ ንስርሐይ ትፈልጥ ንፃዕረይ ተደንቕ ኣብ ኩሉ ድማ የማነይቲ ኢደይ ኮይና ተገልግለኒ ንፍዕቲ ጓል እያ ነይራ ብሓባር ኮይና ንትካልና እንትንዕብዮ ንፅባሕና ድማ ብፅቡቕ ህይወት ክህልወና ንምህዝ ነበርና ዝነበረና ምርድኣን ፍቕርን ንብዙሓት ኣብነት ክኸውን ስጡም ሓዳር ክንጅምር ክኢሉና እዩ እዚ ሓዳር እዚ ንዓይ ብሰበይተይ ኮይነ ዝያዳ ክዓቢ ስድራይ ክምስርት እቲ ወለደይ ዘርእዩኒ ሰናይ ኣብነት ድማ ክደግም ይሕልም ነበርኩ ንሳ ብዘይካ ሰበይተይ ናይ ስራሕ መሻርክተይን ሚስጥረኛይን እያ ነይራ ብምሉእ ልበየ ድማ ዝኣምና ነይረ ሕዚ ግን እቲ ዘሕመኒ ነገር ዘሎ እዛ ትማሊ የማነይቲ ኢደይ ዝነበረት ብሓባር ደኺምና ሓዳርና ዝሃነፅና ሰበይተይ ሎሚ ብሰንክታ ናብ ገዛና ዝኣትወስ ሰራሕተኛ ክፀልኣ ምጅማረ እዩ ነይሩ እታ ትማሊ ፍቕሪ ዝጥምታ ዝነበርኩ ዓይነይ ሕዚ ንምንታይ የርሕኻ ከም ዘለኹ ክርድአኒ ይከኣል በቲ እቲ ብኣኽብሮትን ብእምነትን ዝተሃነፀ ገዛና
بوشت خفرس كله سمعنا نحلنا وغصا كم كلنا العلي كبيني نيرو كميلة نزا كل زجبرت اللي سبيتك سلا أقل زبل حتى لنفسي وني حتى نوركو إذا كل زمسة تسرحتني ناو جزام سأتخوا بالترئين النبرت بحرياتن بالتلوسم أبكن مي بالتلوسم نور اللوابسات تماريخه سمعت تدفع فيه مسا صوتاورك من المادين معلتاوي بزا سرحتني سبيتي أبصر حبته اللول ساعات مسا ركبي فز بزي نجار دما بطعم 5 جمركو نتا سرحتني وزي أخي جرفا أتي مستا سرحتني زقبرو زنور كركب أبتشع ساعات يحقوسن نمو دحراي جن التعسل لنوركو كندما شكينا كوزاي كالكو مخنياتو أبدا سبالن مسي كرخبان صوتاوركب ناي صوتاوركب ساماين كروس لزدلي نيرو أبزح الساعات دمانية بس حداري بزح يكون كنزلو اسكحوان أو كل التيول فتت أميري ركب مو انت خجبر كم زلن تمخرني مخرخم لقسولي سناي قزي